ናይ ዜማ መሰረት ጥዑመ ልሳን ምስጋና ይብጻሕካ ያሬድ ካህን። ኣክሱም ተወሊድካ ዓዲ ሃይማኖት ውልደ ተዋህዶ ሊቀ ሊቃውንት። ናይ ዜማ መሰረት ጥዑመ ልሳን ምስጋና ይብጻሕካ ያሬድ ካህን። ኣክሱም ተወሊድካ ዓዲ ሃይማኖት ውልደ ተዋህዶ ሊቀ ሊቃውንት። ሰማያዊ እዩ ዜማ ምስጋናኻ፣ ዜማ መላእኽቲ ካብ ኣርያም ሰሚዕኻ፣ ብናይ ሰማይ ስርዓት ኩሉ ሰሪሕካዮ፣ ነዚ ንዝኣምን ሰማይ ኣርኢኻዮ። ግእዝ እዝል ኣራራይ ኣውሪድካልና ካብ ሰማይ። ዋይ ዜማ ጥዑም ዜማ ቅዱስ ያሬድ ኣስሚዕካና። ናይ ዜማ መሰረት ጥዑመ ልሳን ምስጋና ይብጻሕካ ያሬድ ካህን። ኣክሱም ተወሊድካ ዓዲ ሃይማኖት ውልደ ተዋህዶ ሊቀ ሊቃውንት። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ኣብ ውሽጢ ዓድን ደገ ዘለኹም ናይ ኦርቶዶክስ ተዋህዶ ቤተ ክርስቲያን ኣመንቲ ህዝበ ክርስቲያን ብምልእኹም እንኳዕ ን2018 ዓመተ ምህረት ናይ ጎይታና መድሓኒና ኢየሱስ ክርስቶስ በዓለ ልደት ብሰላም ብጥዕና ብኽብሪ ብሞገስ ኣብጽሐኩም ኣብጽሐና። እንሆ ንኹሉ ህዝቢ ዝኸውን ሎሚ መድሕን ንሱ እውን ክርስቶስ ጎይታ ኣብ ከተማ ዳዊት ተወሊድኩም ኣሎ። ዓብዪ ሓጎስ ኣብስረኩም ኣለኹ እሞ ክብል ቅዱስ መልኣክ ንኣብ በረኻ ኮይኖም እንስሳቶም ዝሕሉ ዝነበሩ ጓሶት ዘብሰረሉ ሓዱሽ ብስራት ንዓኣቶም ጥራይ እንተይኮነስ ንኹሉ ዓለም ሓጎስ ዝኾነ እሞ መድህን ዝኾነ ክርስቶስ ተወሊዱልኩም ኣሎ ኢሉ ከም ዘብሰሮም እንሆ ኣብ ሉቃስ ወንጌል ምዕራፍ 2 እንረኽቦ ሃይለ ቃል እዩ። እንኳዕ ንብርሃነ ልደቱ ብሰላም ኣብጽሐኩም እንትንብል እንተለና እቲ ዝተወልደ ምድራዊ ዘይኮነስ ሰማያዊ ኣምላኽ፣ ዘይውሰን ኣምላኽ፣ ዘይረአ ኣምላኽ፣ ዘይድህሰስ ኣምላኽ ተወሊዱ። ከመይ ኢሉ እንተኢልና ብዙሓት ኣቦታት ነቢያት እንሆ ፈኑ እዴከ ፈኑ ብርሃነከ ወጽድቀከ እናበሉ ደገ ዝጸንዕዎ ዝነበሩ፣ ሱባኤ ዝኣተውሉ፣ ዝጸለዩሉ፣ መስዋዕቲ እውን ዘቕረቡሉ፣ እቲ ጸሎት ተሰሚዑ መድህን ክርስቶስ ናብዚ ዓለም እዚ ንኽመጽእ እግዚኣብሔር ኣምላኽ ባዕሉ ኣብ ነቢያት ሓዲሩ ኣናጊሩ እዩ። እቲ ንቅዱሳን ነቢያት ዝተዋህበ ተስፋ ድሕነት እንሆ ከምቲ ቅዱስ ጳውሎስ ኣብ ገላትያ መልእኽቱ ምዕራፍ 4 ቁጽሪ 4 ዝብለና፣ ናይ ዘመኑ ፍጻሜ ምስ በጽሐ እግዚኣብሔር ኣብ ነቲ ሓደ ወዱ ናብ ዓለም ከም ዝለኣኾ ካብ ሰበይቲ ከም ዝተወልደ ኢሉ ከም ዝነግረና፣ እቲ ነቦታትና ዝተነግረ ተስፋ እንሆ እቲ ዘመናት ተፈጺሙስ ክርስቶስ ካብ ነገደ መላእክቲ ኣይኮነስ ካብ ደቂ ሰብ ካብ ነገደ ኣዳም ናይ ኣዳም ስጋ ለቢሱ ተዋሂዱ ካብ ቅድስቲ ድንግል ማርያም ተወሊዱ እንሆ ልደቱ ነኽብር ኣለና እሞ እዚ ልደት እዚ ንዓለም ኩሉ ሓጎስን ብስራትን ከም ዝኾነ፣ ምኽንያቱ መድህን ኣምላክ ስለ ዝኾነ ማለት እዩ። ክነግሮም እንተሎ ከይዶም ሪኦምዎ እዮም። ንዑ እቲ እግዚኣብሔር ዝገለጸልና ከይድና ንርኣዮ ኢሎም ከይዶም ሪኦሞ እዮም። ምልክቱ ከዓ እዚ እዩ። በጭርቅቲ ዝተጠቕለለ ህፃን ኣብ መብልዒ ከፍቲ ደቂሱ ክትረኽቡ ኢኹም ኢሉ እቲ መልኣኽ ነጊርዎም። እንተኸዱ እቶም ሓለውቲ ጓሶት ኣብ ሕቑፊ ኣዲኡ ጌታ ተሓቒፉ ብጨርቂ ተጠቕሊሉ ኣብ መብልዒ እንስሳ ደንበ ኣብኡ ረኸብዎ። ብጣዕሚ ተሓጎሱ። ምስጋና መላእክቲ ሰምዑ። ሰብን መላእክትን ብሓድነት ኮይኖም ኣመስገንዎ። ሰብን እግዚኣብሔርን ተዓረቑ። ሰብን መላእክቲ ተዓረቑ። ሓድነቶም ኣጽንዑ። እቲ ምስጋና ናይ ድሕነትን ናይ ሰላምን ናይ ሓድነትን ምስጋና ነይሩ። ንሱ እውን ስብሐት ለእግዚአብሔር ኣብ ሰማያት፣ በሰማያት፣ ክብሪ ንእግዚአብሔር ኣብ ሰማያት ይኹን፣ ወሰላም በምድር ስምረቱ ለሰብእ፣ ሰላም ድማ ኣብ ምድሪ ንደቂ ሰባት ሰላም ኣብ ምድሪ ይኹን ዝብል መዝሙር እዩ ነይሩ። ንዙይ ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ፣ ሰብን መላእክትን ብሓድነት ኮይኖም ዘመስገኑሉ እዩ እሞ፣ እግዚኣብሔር ሓድነቱ ይዓድለና። እግዚኣብሔር ክብሩ ይዓድለና። እግዚኣብሔር ፍቕሩ ይዓድለና። ስለዚ እዚ በዓል እዚ ናይ ፍቕርን ናይ ሓድነትን ናይ ሓልዮትን እዩ፣ ናይ ይቕርታ በዓል እዩ። እግዚኣብሔር ንደቂ ሰባት ይቕረ ዝበለሉ እዩ። መድሕን ኮይኑ ዝመጸሉ እዩ። ሰብን መላእክትን እግዚኣብሔርን ብሓድነት ምስጋና ዘወፈይሉ እዩ እሞ፣ ክርስቶስ ተወሊዱ ንዓና መጺኡ ልደት ክነኽብር ከለና፣ ንዝተጸገሙ ብዲያብሎስ ግዝኣት ኣብ ሲኦል ዝነበሩ ነፍሳትን ከድሕን እዩ እሞ፣ ንሕና እውን ኣብ ጸገም ዘለዉ፣ ኣብ ጉድኣት ዘለዉ፣ ኣብ ጥሜት ዘለዉ፣ ኣብ ዕርቃን ዘለዉ፣ ኣብ ስቓይ ዘለዉ ህዝቢ ንሕና ክነድሕኖም ይግባእ። ሰላም ክረኽቡ፣ ዝተሰዱ ናብ መረበቶም ዝምለስሉ፣ ኣብ IDP መዓስከራት ዘለዉ ወገናትና ዝበልዕዎ ስኢኖም፣ ዝሰትይዎ ስኢኖም፣ ዝዓርፍሉ ዝጽለልሉ ስኢኖም፣ እንሆ ኣደ ትግራይ ኣፋ ምዝራብ ኣብይዋ፣ ካብ ጥሜትን ጽምኣትን ዝተላዕለ እግራ ዘርግሓቶ ክትዓጽፎ ኣይከኣለትን፣ ዝተዓጽፈ እውን ክትዝርግሖ ኣይከኣለትን፣ ዝተዘርግሐ እውን ክትእክቦ ኣይከኣለትን፣ ኢዳ ኣብ ዝተቐመጠሉ ክተልዕሎ ኣይከኣለትን። ኣቦ ትግራይ እግሩ ኣብ ዝዘርግሖ ክእክቦ ኣይከኣለን፣ ክዛረብ ኣይከኣለን። መዓንጥኡ ብጥሜት ሓሪሩ፣ ብጽምእን ሓሪሩ፣ ብስቓይ ነዲዱ። ስለዚ ንሕና ክርስትያን ኢና ንብል፣ ኦርቶዶክሳውያን ኢና ንብል። ስለዚ ንዞም ልደት ክነኽብር ከለናስ ክርስቶስ ባዕሉ ኣብቲ በረት ዝተረኽበ ትሑት ስለ ዝኾነ እዩ እሞ፣ እግዚአ አጋእዝት ንጉሠ ነገሥት ኣምላከ ኣማልክት እንትኸውን ንባዕሉ ስለ ፍቕሪ ሰብ ኢሉ ድኻ ገበረ። ንዓና ካብ ውድቀትና ካብ ጸገምና ከርሕቕን ከላቕቕን እዩ እሞ፣ ንዞም ዝጸገሙ ወገናትና ብኣጠቓላይ ኣብ IDP ዘለዉ ዝመረረን ዝኸፍአን ስቓይ ስለ ዘለዉ እዩ ንዓቶም ክንበጽሐሎም ይግባእ። እዚ እንተኾይንና በዓለ ልደት ኣኽቢርና ማለት እዩ። ደቀይ ኦርቶዶክሳውያን ኩልኻትኩም ብዙሕ ጸሚቕካ፣ ብዙሕ ሰንኪትካ፣ ብዙሕ መስተን መብልዕን፣ ብዙሕ ኣበባን፣ ብዙሕ ኣበባ ቆሎትን ዕምበባ ቆሎታትን ቆሊኻ ምብዓል ተይኮነ በዓል ማለት ምስ ክርስቶስ ሓቢሩ ከውዕለና ዝኽእል ነቶም ዝወደቑ ሰባት መጢንና እቲ ንሕና ንበልዖ እንቕርቦ ንበዓል መጢንና ቀኒስና ንዓኣቶም እንተኣካፊልና ብርሃነ ልደቱ እውን ኣኽቢርና ማለት እዩ። ስብሐት ለእግዚአብሔር በሰማያት ወሰላም በምድር ዝበሎ ዝማሬ ንዓና እውን እቲ ምናትና መንፈሳዊ ተግባር እውን ምስቲ ምስጋና ከም ዝዓርግ ሓቂ እዩ፣ ትኽክል እዩ። ስለዚ ኣንቱም ኣብ ሚድያታትን ብተፈላለየ ሶሻል ሚድያ እትሰርሑ ንዓቶም ክትሕግዙ እውን ላዕልን ታሕትን ትብሉ፣ ብእግዚኣብሔር ግን ከመስግን እደሊ። እግዚኣብሔር ሕይወትኩም ይቀድስ፣ ስራሕኩም እውን ይባርኽ እብል። ኣንቱም መርዓ ዘይዓቐን ደጊስኩም፣ ተስካር ይኹን ክርስትና እውን ካብ ዓቐን ላዕሊ ሰብ ሰኺሩ ዝዋቕዓሉ ዝደባደበሉ ክሻብ ዝኸውን ዝገው ተጥፍኡ ገንዘብ፣ ቃል ኪዳን ዝባረኽ፣ ሓዳር ዝባረኽ፣ ሰብ እውን ተስካር ኮይኑ ነፍሲ ይምሓር ተባሂሉ ከጽድቆ ዝኽእል። ብመሰረቱ ተስካር ንድኻታት ምብላዕን ምስታይን ንዝዓረቑ ምኽዳን ከም ዝኾነ እዩ። እዙይ ከም ትግራይ ኦርቶዶክስ ተዋህዶ ቤተ ክርስቲያን እውን ዝተወሰነ ስለ ዝኾነ ንድኻታት እምበር በዘይ ዓቐን ደጊስካ ኣብ ቅድሚ እግዚኣብሔር ኣጸያፊ እምበር ክብሪ ከም ዘይብሉ እዙይ ክርደአና ይግባእ። ኣይ ታየእተዎም እዞም ኣቦታት እዚኣቶም ከምዚ ዝብሉ ብማለት ኣቃሊልካ ምዝራብ ዋጋ የኽፍል እምበሪ ኣብ ቅድሚ እግዚኣብሔር ቅቡል ክኸውን ኣይኽእልን ደቀይ። እሞ ንስኻትኩም እውን ኩልኹም ዓይነ ልቡናኹም የብርሃልኩም እሞ ነቶም ዝተጎድኡ፣ ዝተጸገሙ፣ ዝጠመዩ ወለድና ወገናትና ንዓቶም ክተካፍሉ ብጎይታና ኢየሱስ ክርስቶስ ስም ሓደራ እብለኩም ኣለኹም። መንእሰያትና እውን ይስደዱ ኣለዉ እሞ ንሳቶም እውን ኣብ ዓዶም ኮይኖም ሰሪሖም ዓዶም ከዕብዩን ንባዕሎም ህይወቶም ክልውጡ ሓደራ ንብል። በዓለ ልደት ምኽባር ማለት ከምቲ ጎይታ ዝነገረና፣ ጌታስ ብጨርቂ ተጠቕሊሉ ኣብ መዓባራ ክርከብ እንከሎ ትሕትንኡ ከመይ ዝበለ ኣደናቂ ግሩም ከም ዝኾነ ኢና ንርኢ ዘለና። እሞ ስለዚ ደቀይ ጎይታ ኢየሱስ ክርስቶስ እንታይ ይብለና? ኣንቱም ሸኽሚ ዝኸበደኩም ንዑ ናባይ፣ ናባይ ንዑ እዩ። ኣነ ከናግፈኩም እየ፣ ካብ ሸኽምኹም ከናግፈኩም እየ። ኣነ የዋህ እየ፣ ኣነ ትሑት እየ። ትሕትና ካባይ ተምሃሩ፣ ይውህና ካባይ ተምሃሩ። ኣነ ርህሩህ እየ፣ ርህራሄ ካባይ ተምሃሩ፣ ሓዘኔታ ካባይ ተምሃሩ፣ የዋህነት ካባይ ተምሃሩ ኢሉና ኣሎ። እሞ ናቱ ተምሃሮ ናቱ ደቁ እንተኮይንና ክንርህርህ። ሸኽሚ ማለት ሰብ ዝጽዕኖ እዩ። ሰብ ኣብ ልዕሊ ሰብ ዝጽዕኖ ሸኽሚ ማለት እዩ። ካብ እግዚኣብሔር እንተይኮነ ተጸጊሞም ዘለዉ ኣብ IDP ዘለዉ ሰባት ኣነን ንስኻትኩምን ብዝፈጠርናዮ ጸገም እዩ። እሞ ስለ ዝኾነ ጸገሞም ጥሜት እዩ፣ ጸገሞም ዕርቃን እዩ፣ ጸገሞም ኣብ ጸሓይን ኣብ ቁርን ምህላዎም እዩ፣ ጸገሞም ሕክምና ዘይምርካቦም እዩ። እሞ እዚ ሸኽሙ እዚ ንሕና ክነርሕቀሎም ይግበአና። ናብ ቦትኦም ንክምለሱ እውን ድምፂ ንክንኮኖም ኣብ ዓለም ድምፆም ክነስምዐሎም ዝግባእ ምዃና ኣብ ውሽጥን ደገን ዘለና ሓድነትና ክነጠናኽር ይግበአና። ብቀበሌ፣ ብርባ፣ ብወረዳ ዝፈላለ ዝፈሊ ሰብ ካብ ክርስቶስ ኣይተወልደን፣ ልደተ ክርስቶስ ኣየኽበረን። ክርስቶስ ሰብን መላእክትን ሓደ ዝገበረ እዩ። ሓደ ክንከውን ይግበአና ደቀይ። እሞ እግዚኣብሔር ሓድነቱ ይዓድለና፣ ፍቕሩ ይዓድለና። መራሕትናን ልሂቃነ ትግራይን ሽማግሌታት ትግራይን ሊቃውንተ ትግራይን ኩልኻትኩም ኣብ ሓድነት ክትዓስሉ፣ ሰብን መላእክትን ኣብቲ ደንበ እንስሳ ሓቢሮም ኣመስጊኖም ሓቢሮም ዘሚሮም እዮም። ሓድነቶም እዩ ክርስቶስ ዝተገለጸሎም። ኣብ ቤተ መንግስቲ እኮ ኣይተረኽበን ክርስቶስ። ኣብኡ ነገስታት ምውላዱ ኣይፈለጥዎን። ሊቃነ ካህናት ምውላዱ ኣይፈለጥዎን። ሊቃውንቲ ምውላዱ ኣይፈለጥዎን። እኳ ደኣስ ነቶም ክርስቶስ ዝደለዩ ክንሰግደሉ መጺና ኣበይ ኣሎ ዝበሉ ንሰብኣ ሰገል ተገሊጹሎም እዩ። ተመ በረኻ ኣብ ዓዲ ተይኮነስ ኣብ በረኻ ሜዳ ሰፊሮም እንስሳቶም ዝሕልዉ ዝነበሩ ንዓኣቶም እዩ መልኣከ እግዚኣብሔር ቅዱስ ገብርኤል ከይዱ ዝነገሮም። ምስ ቅዱስ ገብርኤል እውን ብዙሓት ስፍር ቁጽሪ ዘይብሎም መላእክቲ መጺኦም ኣመስጊኖም እዩ። ዓብዪ ብርሃን በርሀ በረቐሎም ይብል። ጸልማት ነይሩ፣ ለይቲ ነይሩ። ኣስተውዕሉ ደቀይ። ስለዚ እቲ ጸልማት ናይ ሽግር፣ ናይ ጭቆና፣ ናይ ክፍኣት ምልክት እዩ። እግዚኣብሔር እቲ ጭቆና፣ እግዚኣብሔር እቲ ክፍኣት፣ እግዚኣብሔር እቲ ጥሜት፣ እግዚኣብሔር እቲ ዕርቃን ዘርሐቐ ምዃኑ እዩ። ዓብዪ ብርሃን በረቐሎም ይብል። ብሓድነት እንተቆይምና እዩ ብርሃን ሓድነትና ሰላምና ክረጋገጽ ዝኽእል። እሞ ኩልና ናይ ሰላም ኣገልገልቲ ኮይንና ናይ ሰላም ሰራሕቲ ኮይንና፣ ናይ ሰላም ኣምባሳደራት ኮይንና ንህዝብና ክንቀውም ይግባእ እዩ እሞ፣ ዝተባረኸ ከምዚ እንተኾይኑ ብርሃነ ልደቱ ኣኽቢርና ኣለና ኢና እሞ፣ እግዚኣብሔር ህይወትኩም ይባርኽ፣ ስራሕካትኩም እውን ይባርኽ። ሃገርና ትግራይ ሰላም ይግበረልና፣ ዝተመዛበሉ ናብ መረበቶም ይምለሰልና። እግዚኣብሔር ክፉእ ዝሓስቡ፣ ክፉእ ፕሮግራም ዕቅድ ዘውፅኡልና፣ እግዚኣብሔር ሓሳባቶም ከንቱ ገይሩ ንዓኣቶም እውን ስለ ንጽልየሎም ኣምላኽ ናብ ልቦም ይምለሶም። ሰናይ ነገር ክገብሩ፣ ሰናይ ነገር ክሓስቡ፣ ሰብኣዊነት ክሓስቡን ክገብሩን እግዚኣብሔር ንዓቶም እውን ናብ ልቦም ይምለሰልና። ዝተባረኸ ዝተቐደሰ በዓለ ልደት ይግበረልና። ወስብሐት ለእግዚአብሔር። እግዚኣብሔር ይባርኩም። እግዚኣብሔር ኣምላኽ ትግራይን ህዝባን ይባርኽ። ወስብሐት ለእግዚአብሔር። ናይ ዜማ መሰረት ጥዑመ ልሳን ምስጋና ይብጻኻ ያሬድ ካህን። ኣክሱም ተወሊድካ ዓዲ ሃይማኖት ውልደ ተዋህዶ ሊቀ ሊቃውንት። ናይ ዜማ መሰረት ጥዑመ ልሳን ምስጋና ይብጻኻ ያሬድ ካህን። ኣክሱም ተወሊድካ ዓዲ ሃይማኖት ውልደ ተዋህዶ ሊቀ።